ከብሒ፣ ከብሒ፣ ታሪኽ፣ ታሪኽ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ኣብ ዝሓለፈ ሰለስተ ክፋላት መደብና ሰብ ሕማቕ ኣሰር ብዝብል ኣርእስቲ ካብ መጽሓፍ መኸተ ኣሰፋው መንግስተኣብ ዘዳለዎ ትሕዝቶ ምቕራብና ዝዝከር እዩ። ሎሚ ድማ ራብዓይን ናይ መወዳእታን ክፋሉ ሒዝናልኩም ቀሪብና ኣለና። ኤፍረም ግደ ምክትታልኩም እዕድም። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥ፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና በሉ መጺኦም፣ ክሓኩኻ ፈትኑ ካብ ትርኢት ናይ ዓለም፣ ክሓኩኻ ፈትኑ ካብ ትርኢት ናይ ዓለም፣ ክሓኩኻ እምበር ፈትኑ ካብ ትርኢት ናይ ዓለም። ኣብ መንጎ ኤርትራን ኢትዮጵያን ዝተኻየደ ኲናት ምዕራፍ፣ ድሕሪ ስምምዕ ኣልጀርስ፣ ኣብ ዘሰሓሕብ መሬትን ብዓቢኡ ድማ ኣብ መሬት ኤርትራ ሰፊሩ ንዝነበረን ሰላም ንምዕቃብ ብዝብል ስምምዕ ዝኣተወ ዓቃብ ሰላም ውድብ ሕቡራት ሃገራት ኣብ ኤርትራን ኢትዮጵያን ማለት ኣንሚ፣ ኣብ መሬት ኤርትራ ምስ ሰፈረ ንዝገብሮ ዝነበረ ዘይዓቃብ ሰላም ተግባራቱ ዘንጸባርቕ እዩ ክኸውን። ከም ዝፍለጥ ዓቃብ ሰላም ከም ሽሙ ሰላም ንምዕቃብን ጎነጽን ዕንወትን ንምውጋድን እዩ ኣብ ቻርተራት ናይ ውድብ ሕቡራት ሃገራት ሰፊሩ ዘሎ። ይኹን እምበር ውድብ ሕቡራት ሃገራት ሰላም ከስፍን ኣብ ዝኣተዎ ቦታ ምቁጽጻሩን ዕላምኡን ልሕሉሕን ብዓቢኡ እውን መጋበርያ ሓያላን ሃገራት ብምዃኑን ኣብ መላእ ዓለም ብኽፉእ እንተዘይኮይኑ ብጽቡቕ ስሙ ኣይለዓልን። ኣብ ሃገርና ኣብ ዝጸንሓለን ውሑዳት ዓመታት እውን እንተኾነ ካብ ተልእኾኡ ወጻኢ ዝኾነ ስራሓት ስለ ዝዓመመ ካብዛ ሃገር ተገዲዱ ከም ዝወጽእ ኮይኑ እዩ። ኣብተን ኣብ ኤርትራ ዝጸንሓለን ውሑዳት ዓመታት ገለ ካብቲ ንህዝቢ ኤርትራ ባህ ዘየብል ስራሓቱ ኣብ መጽሓፍ መኸተ ኣሰፋው መንግስተኣብ ሰብ ሕማቕ ኣሰር ብዝብል ኣርእስቲ ንገለ ካብ ተግባራት ናይ ኣንሚ ከም ታሪኽ ኣስፊርዎ ኣሎ። ኣብ ዝሓለፈ ቀዳማይ፣ ካልኣይን ሳልሳይን ክፋል ናይዚ መደብ ጸሓፊ ናይዚ ታሪኽ ኣሰፋው መንግስተኣብ ካብ ተሰነይ ናብ ባረንቱ ኣብ ዝጓዓዘሉ ዝነበረ ኣጋጣሚ ኣብ ባረንቱ ንዘጋጠመ ፍጻመ ሓደጋ መኪናን ተንኮል ናይ ኣባላት ዓቃብ ሰላም ሰራዊት ኣንምን ዘዘንቱ ትሕዝቶ ኣብ ቀዳማይ ክፋል፣ ከምኡ እውን ኣብ ካልኣይ ክፋል ኣብ መንጎ ካርካሻን ዓዲ በዓረን ካልእን ንዘጓነፎ እከይ ተግባርን ተንኮልን ዘንጸባርቕ፣ ኣብ ሳልሳይ ክፋሉ ድማ ኣብ ቢንቢና፣ ሻምብቆን ካልእ ቦታታትን ንዘጓነፎን ዝተዓዘቦን ዘብርህ ትሕዝቶ ምቕራብና ይዝከር። ሎሚ ድማ መቐጸልታ ናይዚ ሕማቕ ተግባራት ኣንሚ ዘንጸባርቕ ራብዓይን ናይ መወዳእታን ክፋል እዩ ክስዕብ። ድሕሪ እዛ መሰጋገሪት ደርፊ ሓቢርና ንከታተል። ዓዲ ሃኪን ኣብ በሪኽ ቦታ ዝተደኮነት ንእሽተይ ዓዲ እያ። መኪናና ብናህሪ ክትመጽእ ጸኒሓ፣ ኣብ ጫፍ ናይታ ዓዲ ምስ በጻሕና፣ መራሒ መኪና ፍጹም ብርሃነ ደው መሰበላ፣ ካሜራ ሒዘ ወሪደ፣ ዕንወት ናይታ ዓድን ኣብ ፍርቃ ዝተጓዕመመት ቤተ ክርስቲያንን ብዓይነይ ኮሊለዮም። እታ ቤተ ክርስቲያንን እታ ዓድን ብየማንን ጸጋምን ናይቲ ጎቦ እየን ተሰሪሐን። ብቤተ ክርስቲያን ጀሚረ ናብታ ዓዲ ሰጊረ ክስእል ወሰንኩ። ሓፈሻዊ መእተዊ ክኾነኒ ኣብ ታሕቲ እንከለኹ ክስእል ብግስ ምስ በልኩ፣ መሬት ዝንቕንቕ ፋጻ ንስጉምተይ ገትኦ። "ደው በሉ፣ ከይትንቀሳቐሱ!" ብዓውታ ኣድሃየ ሓደ ሰብ። ትእዛዝ ኣኽቢርና ተጸበናዮም። እናላህለሀ እዩ መጺእና። ፍሉይ ዝሕብሩ ናይ ሓደጋ ምልክት ዝነበሮ ክዳን ለቢሱ ነበረ። "ናበይ ደሊኹም?" ሓተተና፣ ናብ ካሜራይ ኣተኲሩ እናጠመተ። "ሰኣልቲ ናይ ዞባ ኢና። ነዚ ዕንወት ክንስንዶ ድማ መጺእና" ሓበርናዮም። "እዘን ኩለን ኣብዚ ጎቦ ተሰጢሐን ዘለዋ ትርእይወን ዶ ኣለኹም?" መሊሱ ሓተተና። ሓቁ እዩ። መሬት ዓደን ደሓን ዘሎ መሲልዎን ዝኣተወኦ ከብቲ ከም ሲኦል በሊዕወን ረኣና። "ክትድይብዎ ኣይትኽእሉን ኢኹም። ወያነ ዓሪድሉ ዝነበረ ቦታ እዩ። ንነፍሲ ወከፍ ስጉሚ ድማ ብፈንጂ እዩ ዘሪእዋ። ተንከስ ኢልካ ዝእቶ ኣይኮነን። ንሕና ኣባላት ፈንጂ ዘውጽኡ ናይ ውልቂ ትካል ኢና። ሕጂ ብሰላምኩም ተመለሱ" በለና። ኣዴኻ ከም ዝለኣኸትካ ኣይኮነን። ብማዕዶ ካብ ጽርግያ ንዓዲ ሃኪንን ቤተ ክርስቲያንን ዓሚቕ ትንታነ ዘይብሉ ስእሊ ሰኣልና። ግን ከኣ ኣየናይ ፍሉይ ነገር ከይገብር ወያነ? ሓደ ዕዮ እዩ ዘለዎ። ዝርፋን ዕንወትን። ንሱ ኸኣ ሕልናና ስኢልዎ ናብ ሸሸቢት ተመለስና። ሸሸቢት ብዘይካቲ ወያነ ዘዕነዎ ገዛውቲ ስፍሓት ዘይብላ ንእሽተይ ዓዲ እያ። ሸሸቢት ካብ ስፍሓታ ስማ ዓብዩ ትጽቢተይን ስማን ዘይራኸብ ኮነኒ። በቲ ውግእ ዝፈጠሮ ሽግር ገለ ዓድታት ዝተጋነነ ዝና እየን ረኺበን። ከምኡ ግዲ ኮይኑ ኸኣ ብዙሕ ኣይዓገብኩን። ሓደ ነቑጣ ፖሊስ ኤርትራ ጸንሓና። መምጽኢናን መንነትናን ምስ ፈለጠ፣ ሓላፊ ናይቲ ኣሃዱ፣ "ንዑ በሉ፣ ነዞም ገባሮ እሞ ርኸብዎም፣ ሽግሮም ተቃልሑሎም" በለና። ኣብ ሓደ ጸግዒ ናይ ሓደ ገዛ ተኾርምዮም፣ ርእሶም ናብ መሬት ዝደፍኡ ጓሶት ጸንሑና። መግለጺ ኣይትጽበየሎምን። ጉሁያት ምዃኖም ነፍሶም ይነግረሎም እዩ። ገለ ከም ዝኾኑ ከይተዛረቡ ተረዲኡና። ንድሕሪት ተመሊሰ ገለ ነገር ዘከርኩ። ኣብ ባረንቱ ኣብ ባር ዓርኮብኮባይ ምስ ካልኣየይ ቢራ ሒዝና እናዋጋዕና፣ ጉልቡት ሽማግለ ሰብኣይ ነጸላ ተወንዚፉ ብደገ ኣትዩ ኣብ ልዕሌና ደው ኢሉ፣ "ቢራ ጓል ብጋይት ኣበይ ከይርከብ፣ ካብዚ ጸባ ኣስመራ እንዶ ግዳ ኣስትዩና" በለ። ዋና ባር ትፈልጦ ጸኒሓ፣ "ቢራ ሃቡኒ ኢልካ ኣይልመን'ዩ፣ ርድኡኒ ስለ ማርያም እዩ ዝበሃል" ኢላ ኣጓጠጠትሉ። "ዘይኩሉ ሓደ እዩ፣ ኩሉ ምልማን።" ብርእይቶኣ ኣይተገደሰን። ተዋዛያይ ለማኒ እዩ። "ሓንቲ ቢራ ሃብዮም" በለ ካልኣየይ። እቲ ሰብኣይ ኣብ ስግርና ናብ ዝነበረት ጠረጴዛ ኮፍ በለ። ዋና ባር ቢራ ኣብጺሓትሉ ናባና ኣላጊሳ፣ ሃብታም በዓል ኣሓ እዮም ነይሮም። ምስ ከብቶም ሕሉፍ ፍቕሪ እዩ ነይርዎም። ደሓን ኣይእተዉ ወያነ 40 ከብቲ ዘሚቶሞም። ሽዓ ስንባደ ምስ ኣተዎም ናይ ርእሲ ጸገም ገይሮም። ንእግረ መገዳ ታሪኹ ወስ ኣበለትልና። ብኣንጻር ቀለኛ ለማኒ ክርእዮ ዝጸናሕኩ ንእለቱ መንፈሰይ ድንጋጸ ወሪርዎ፣ ብኽብሪ ናብ ጣውላና ዓዲምና ዛንትኡ ክሰምዕ ተሃንጠኹ። ብጋይት ከም ሰብ እየን። ፍቕሪ ይወስዳ፣ ፍቕሪ ይልግሳ። ፍቕረን ብድምጸን ይልግሳልካ። ብበረኻ ውዒለን ናብ ደምበአን ክኣትዋ እምባሕ እምባሕ ሰብ ገዛ መጻናኩም እናበላ የበስራኻ። መርኣያ ፍቕረን ከኣ ጸባ፣ ጠስሚ፣ ኣጂቦ ይህባኻ። ውላድካ ብሳለአን ይዓቢ፣ ብሳለአን ይምርዖ፣ ይድርዖ፣ ብሳለአን ድማ ይትስከር። ጓል በጋይት እንታይ ዘይትኾኖ? ጓል በጋይት ሓንሳብ ድምጽኻ ምስ ፈለጠቶ፣ ወዲ ጓና መጺኡ ኣየዕሽዋን እዩ። ሚስጥራዊ ቃናኻ ስኑድ እዩ ኣብ ጓል በጋይት። ኣብ ደምበኻ ይሓግያ እሞ፣ ኣብ ከባቢ ሚያዝያ ግንቦት ክራማት ኣብ ምእታዉ ሳዕሪ ስለ ዝወጽእ፣ ናብ ሳዕሪ ብላዕ ባዕላተን እናመራሓኻ ተከዘን ጎላጉል ባድመን ይበጽሓ። ግዜአንን ግዜ ወፍርን ስለ ዝፈልጣ፣ ብቕድሚት ኮይኑ ዝመርሕ ሰብ ኣየድልየንን እዩ። እንዳቋረፋ ክኸዳ ውዒለን፣ ቦታ ዕረፍተን ባዕለን እየን ዝውስና፣ ሓሊፈን ከኣ የዒማ። ጓሰአን ኣብ ማእከለን ይድቅስ። ዕረፍተን ምስ ዛዘማ፣ ባዕላተን ተንሲኤን መገዲ ይመርሓኻ። ከምዚ እናበላ ተከዝኡን ጎላጉል ባድመን ንኸርመሉ። ዓባር ምስ ሓለፈ ኸኣ ዓደን ተመሊሰን ንደምበና ሰሲነን ይመልኦ። ወያነ ኲናት ምስ ከፈተ ግን እቲ መብልዒአን ብሰራዊት ተታሒዙ። ኲናት ንሰብናን ጥሪትናን ኣርኪቡሉ። ኣብቲ ግዜ ውግእ ሰራዊት ኤርትራ ባዕላቶም ስለ ዝመለስዎን ክሳብ 2000 ዓመተ ምህረት ከይሰገራ እየን ሓሊፈንኦ። ክፍንጥሳና ግን ይፍትና ነበራ፣ ልምዲ ስለ ዘለወን። ዓባር ድማ ነይርወን። ኲናት ተወዲኡ፣ መሬት ዓቀብቲ ሰላም ምስ ኣተውዎ፣ ዝለመድኦ መሬት ተሓሪምወን ዝነበረ ናጽነት ረኺበን ጥሒሰናና ከይደን። ወዮ ዓቀብቲ ሰላም ኩሉ መሬት ዘረጋግኡ እዩ ዝመስለና ዝነበረ። ተረኣኻስ ብላሽ መጻወቲ ወተሃደራት ወያነ ገይሮምና። ሰሰሊኾም እናኣተዉ 40 ከብተይ ኣብ ቅድሚ ዓይነይ ዘሚቶም፣ ንዓይ ቀጥቂጦም ገዲፎምኒ። ዝተቐትሉ እውን ነይሮም እዮም። ዘድሕኑና መሲሉና፣ ሰራዊት ዓቃብ ሰላም ግን ከም ኣመሓደርቲ ከተማ ኣብ ኣባይቶም ተኾይጦም ጸብጻብ ምቕባልን ምምሕልላፍን ጥራይ እዩ ስርሖም። ኣንታ ብላሽ እባ እዮም፣ ካን ቀቢጸ፣ በለ እቲ ርእዩ ዝሰኣነ ሽማግለ ሰብኣይ። እቶም ሽዱሽተ ጓሶት ሸሸቢት እውን ካብዚ ዘይፍለ ዛንታ እዩ ዝነበሮም። እቲ ፍሉይነት ክንረኽቦ እንከለና፣ ሽዱሽቲኦም ምስ ደሮንኦም ካብ ሞት ኣምሊጦም ዝመጹ እዮም ነይሮም። ንወተሃደራት ዓቃብ ሰላም ኣብ ሽላሎ ሓቢሮም፣ "እሞ እንታይ ክንገብረኩም ደሊኹም? ናብቲ ቦታ ኣይትኺዱ፣ በቃ ንሱ ጥራሕ ኢና እንብለኩም" ተባሂሎም። ናብ ገዛእ መሬቶም ከይኣትዉ ተማሕጺኖሞም። ስለዚ ድማ ናብ ፖሊስ ኤርትራ ክሕብሩ ምስ መጹ ኢና ኣብቲ ኣጋጣሚ ዝተራኸብና። ወዲ ደግለል በብሓደ ክሓቶም ጀመረ። ኣነ ኸኣ ካሜራይ ኣዳለኹም። "ቅድሚ ሕጂ ከም ዝተዘምታ እናፈለጥኩም ስለምንታይ መጺእኹም?" "ዋእ፣ ልምዲ ናይዚ ቦታ ስለ ዘለወን ፈንጺገናና እናመጻ።" "ክንደይ ከብቲ እየን ከ ተዘሚተናኻ?" "ናተይ ደኣ 20፣ ንስኻኸ?" "15።" "ስለምንታይ ነዚ ሽግር እናፈለጥኩም መጺእኹም?" "እዞም ወተሃደራት ዓቃብ ሰላም ምስ ኣተዉስ ወያነ ኣይተናኾሉናን ግዲ ይኸውን ኢልና?" ነፍሲ ወከፍ ጓሳ ተመሳሳሊ ዛንታ ነበሮም። ዘድልየና ሓበሬታ ኣኪብና ናብ ባረንቱ ክንምለስ ብሽላሎ ክንሓልፍ ነበረና። ነታ ጸባብ መቓብር ሓርበኛታት ሽላሎ ድማ ሕሱር ተግባራት ወያነ ኣቋሲልዋ ረኣና። ኣብኡ እውን ምስ ሰማእታት ተዋጊኦም መቓብር ፈናቒሎም ነበሩ። ኣብ ኤርትራ ወተሃደራት ገዛእቲ ኢትዮጵያ ዘይሞትሉ መሬት ዳርጋ የልቦን። ሽሞም ተጠቂዑ ዕምባባ ዘይተነብረሉ እዩ እምበር፣ ብግቡእ ሓመድ ኣዳም ለቢሶም እዮም። እንተስ ብንጽል፣ እንተስ ኣብ ጋህሲ። ወያነ ድሑር ስለ ዝኾነ ግን፣ መቓብር ሰማእታት ሽላሎ፣ ተኾምብያን ሻምብቆን ብመዳፍዕ ኣፍሪሱ ኩዒትዎ እዩ። ካልኣይ ኲናት ዓለም ድሕሪ ምዝዛሙ፣ ዓለም ናብቲ ዝረኣየቶ ኣሰቃቒ ዕንወት ንኸይትምለስ፣ ሕቡራት ሃገራት ተመስሪቱስ ዝተፈላለየ ኣዋጅ እውን ወጸ። እቲ ውድብ፣ ምሕላው መሰላትን ግርጭታትን ብሰላም ምፍታሕን ዝኣመሰለ ብዙሓት ዓበይቲ ዛዕባታት ኣብ ኣጀንድኡ ኣስፊሩ እዩ። ሓደ ካብኡ ድማ ምልኣኽ ዓቀብቲ ሰላም ኣብ ናይ ውግእ ወይ ወጥሪ ቦታ እዩ። ምዕቃብ ሰላም በዚ ኣሃዱ ኢሉ ምስ ጀመረ፣ ሓይሊ ሰራዊትን ሓይሊ ፖሊስን ዝስለፈሉ ዕላማ ብምውዳብ፣ ዓቃብ ሰላም ኣትዩ ስራሕ ተጀሚሩስ፣ እቲ ኣካይዳ ኩሉ እናተዓዘቦ መጸ። ልክዕነት ስራሕ ሕቡራት ሃገራት ከምቲ ኣብ መትከላቱ ዘቐመጦ ዘይኮነስ፣ ኣብ ጽላቱ ዘይተጻሕፈ ከንብብ ተዓዚበ። ንቐያዲ ብይን መዕረፊ ተገይርሉ ኮሚሽን ዶብ ፍርዱ ሂቡ። ናብ ትግባረ ንሰጋገረሉ መድረኽ ምስ ተበጽሐ፣ ሕቡራት ሃገራት ኣብ ክንዲ ንብይን ንሕንጋደ ወያነ ኣሳስዩ። 8 ዓመታት ፍረ ዘየፍረዩ ወተሃደራት ባዕዲ ምርኣይ ድማ ኣዝዩ ኣሰልካዪ ነበረ። ገንዘብን ጉልበትን ሕብረተሰብ ዓለምና ዘባኸነ ምስሉይ ስርሒት ንምክያድ ከኣ እዚ ዝስዕብ ባጀት ኣጥፊኦም እዮም። ሰነዳት ኣንሚ ከም ዝሕብሮ፣ ካብ 31 ሓምለ 2000 ክሳብ 30 ሰነ 2008 ዝወጸ ባጀት ከምዚ ይመስል። ኣይበልናንዶ፣ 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 ኣይበልናንዶ። ኣብ 2000 ዓመተ ምህረት ልዕሊ 164 ሚልዮን፣ ኣብ 2001 ልዕሊ 185 ሚልዮን፣ ኣብ 2002 ዓመተ ምህረት ኣስታት 210 ሚልዮን፣ ኣብ 2003 ልዕሊ 183 ሚልዮን፣ ኣብ 2004 ልዕሊ 180 ሚልዮን፣ ኣብ 2005 ዓመተ ምህረት 156 ሚልዮን፣ ኣብ 2006 ኣስታት 127 ሚልዮን፣ ኣብ 2007 ኣስታት 107 ሚልዮን፣ ኣብ 2008 ድማ ኣስታት 8 ሚልዮን። ብጠቕላላ ኣንሚ ልዕሊ 1.3 ቢልዮን ዶላር ወጻኢ ተገይርዎ። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምፉ ሓናኒ ንቕሓት እዩ ወሳኒ። ክጎቱና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምፉ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድቡ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻ እንታይ እዩ ፍጥረትካ? ኣየናይ ህጡር እዩ መዝገብካ ዝጥሕስ? ብቐይሕ ሻምላኻ እንትርፎ ክላሓስ። ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን። ውጥን ናይ ክረምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላ። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይበሎን ምፉ ሓናኒ ንቕሓት እዩ ወሳኒ። ክጎቱና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይበሎን ምፉ ሓናኒ ንቕሓት እዩ ወሳኒ። ፋይዳ የበሎን ምፉ ሓናኒ ንቕሓት እዩ ወሳኒ። ፋይዳ የበሎን ምፉ ሓናኒ ንቕሓት እዩ ወሳኒ። ፋይዳ የበሎን ምፉ ምኩሕ ሓናኒ፣ ንቕሓት ወሳኒ። ሓደ መዓልቲ ብርጋዴር ጀነራል ኣብርሃለይ ክፍለ፣ ኮሚሽነር ኮሚሽን ምውሃድ ምስ ዓቃብ ሰላም ኮይኑ ኣብ ዘካየዶ ኣኼባ ተሳቲፈ ነይረ። ኣብቲ ኣኼባ ካብ ዝተላዕለ መካይን ወተሃደራት ዓቃብ ሰላም ቴክኒካዊ ብቕዓት ዝውንናን ምዕቡል መሳርሒ ዝዓጠቓን እየን ነይረን። ብልክዕ ከኣ ነፍሲ ወከፍ ምንቅስቓስ ሰራዊቶም ኣበይ ኣሎ፣ ኣበይ በጺሑ፣ ናበይ እዩ ኣንፈቱ ኣዳቒቑ ዝፈልጥ ትካል እዩ። ከምኡ እናኾነ እንከሎ፣ ወተሃደራዊ መካይን ዓቃብ ሰላም ካብ ኣስመራ ተበጊሰን ከረን ምስ በጽሓ፣ መስመረን መስመር ባረንቱ እንከሎ፣ መካይኖም ንየማን ንሰሜን ዓጺፎም ሓመልማሎ፣ ገንፈሎም፣ ግዝግዛ፣ ኣፍዓበት ሓሊፎም ናቕፋ ተራእዩ። ብርጋዴር ጀነራል ኣብርሃለይ ክፍለ ብስራሕ ናብ ናቕፋ ኣብ ዝተንቀሳቐሰሉ ሓደ እዋን፣ ንመካይን ዓቃብ ሰላም ኣብ ናቕፋ ረኸበን። ዝረኣዮ ምእማን ስኢኑ። ኣጸዊዑ ምስ ሓተቶም፣ መገዲ ተጋጊና ኢና ናብዚ መጺእና ከም ዝበልዎ ኣብ ሓደ ኣጋጣሚ ኣዕሊሉና። ጀነራል ኣብርሃለይ፣ ህዝብን ሰራዊትን ትኩርነትና ንኸነሐይል ከም ኣብነት ዘምጽኦ ዕላል ድማ ነበረ። ኣብ መወዳእታ፣ መንግስቲ ኤርትራ መንቀሳቐሲ ነዳዲ ከሊእና፣ ምንቅስቓሳትና ስለ ዝተዓግተ ክንወጽእ ተገዲድና ይብል ናይ ኣንሚ ሰነዳት። ንኣወጻጽኦም ዝምልከት ብዙሕ ክበሃል እኳ እንተተኻእለ፣ ናብኡ ከየበልኩ፣ ካብ ተልእኾኦም ካብ በኾሩ ግን ወተሃደራት ባዕዲ ካብ ምርኣይ እንቋዕ ደሓንና ኢልና። ዝኸበርኩምን ዝኸበርክንን ተኸታተልቲ መደብ ከብሒ ታሪኽ፣ ሰብ ሕማቕ ኣሰር ብዝብል ኣርእስቲ ኣብ መጽሓፍ መኸተ በሰፋው መንግስተኣብ ኣብ ኣርባዕተ ክፋላት ዘቕረብናልኩም ትሕዝቶ በዚ ዛዚምናዮ ኣለና። ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ፣ ሰናይ ቅነ ንኹላትና፣ ደሓን ቀንዩ። ሓሊብ ኣስቴካኒ ሓሊብ ስቴጋ ድምሰማ ሳዕዴካ ውባ ትዕግስቲ። ሓሊብ ኣስቴካኒ ሓሊብ ስቴጋ ድምሰማ ሳዕዴካ ውባ ትዕግስቲ። ሓሊብ ኣስቲኻኒ።